መራሒ ምዃን ትደሊ ዶ? መራሒ ገዛእ ርእስኻ፣ መራሒ ስድራኻ፣ መራሒ ዝሓሸ ትካል፣ መራሒ ናይ ሕብረተሰብ መራሒ ምዃን ኣገዳሲ እዩ። እቲ ቅዱስ ቃል እኳ መራሒ ዘይብሉ ህዝቢ ይጠፍእ እዩ ዝብል። ስለዚ መራሒ ኣብ ኩሉ ዓይነት ሴክተራት ኣገዳሲ እዩ እሞ መራሒ ምዃን ዘይተርፍ ጥበበኛን ብሉፅን መራሒን ንምዃን ባህርያትካ ንምዕባልን ንሰባት ብፍቕርን ብኽብርን ንምምራሕን ቀጻሊ ጻዕሪ፣ ቀጻሊ ድኻም፣ ቀጻሊ ገዛእ ርእስኻ ምህናጽ የድሊ። ጥበበኛ መራሒ ንኽትከውን ኣብዚ ኣዝዮም ኣገደስቲ ዝኾኑ 10 ነጥብታት ቀሪብ ኣለኹ። ነዞም ዝስዕቡ 10 ነጥብታት ከተተግብር እንተኽኢልካ ናይ ብሓቂ ብቑዕን ጥበበኛን መራሒ ክትከውን ኢኻ። ብፍላይ እታ ናይ መጨረሻ 10 ነጥቢ ኣዝያ ኣገዳሲትን ወሳኒትን ስለ ዝኾነት ነዛ ቪድዮ ክሳብ መጨረሻ ክትሪኣ ይዕድመካ። ንኺድበል ናፍታ ቀዳመይቲ ነጥቢ። ቀዳመይቲ ነጥቢ ጽቡቕ ሰማዒ ምዃን እዩ። ጥበበኛ መራሒ ጥዑይ ሰማዒ እዩ። ጽቡቕ ሰማዒ ጥበበኛ መራሒ እዩ። ጥበበኛ መራሒ ካብቲ ዝዛረቦ ንላዕሊ እቲ ዝሰምዖ ይበዝሕ። ንብፀትካ፣ ንጉጅለኻ ወይ ንማሕበረሰብካ ጽቡቕ ጌርካ ስምዓዮ። ርእቶኦም፣ መኣረምቶኦም፣ ሓበሬታኦምን ብትዕግስቲ ምስማዕ ቁኑዕ ውሳኔ ንኽትውስን ይሕግዘካ ማለት እዩ። እምበኣር ጥበበኛ መራሒ ክትከውን እንተደሊኻ እዚ ካራክተር እዚ ክትሃንጾ ግድን እዩ ማለት እዩ። ስለዚ ጥበበኛ መራሒ ንምዃን ጽቡቕ ሰማዒ ይኹን። እቲ ካልኣይ ነጥቢ ንጹር ራእይ ዘለዎ መራሒ ጥበበኛ እዩ። ጥበበኛ መራሒ ንጹር ራእይ ኣለዎ። መራሒ ካልኦት ክርእይዎ ዘይክእሉ ናይ መጻኢ ተስፋን ዕላማን ይርኢ። ናበይ ክኸይድ ከም ዘለዎን መዓስ ክኽየድ ከም ዝግባእን ኣበይ ክብጻሕ ከም ዝከኣልን ብግልፂ ይፈልጥ። ነቲ ራእይ ድማ ንብፀቱ ብዝርድኦምን መገዲ ቅልል ብዝበለ ኣገባብን ንጹር ብዝኾነ መብርሂታትን ይገልጽ። ስለዚ ጥበበኛ መራሒ ንጹር ራእይ ዘለዎ እዩ ማለት እዩ። ሳልሳይ ጥበበኛ መራሒ ትሕትና ይውንን፣ ትሑት እዩ። መራሒ ማለት ኣገልጋሊ እዩ። ስልጣን ወይ ሓላፍነት ማለት ንሰባት ምግዛእ ማለት ዘይኮነስ ንሰባት ምግልጋል ማለት እዩ። ጌጋ ክፍጸም ከሎ ይቕረታ ዝሓትት፣ ከምኡ ዓወት ክርከብ ከሎ እቲ ክብርን ሞገስን ንብፀቱ ዝህብ ማለት እዩ። እቲ ዝተረኽበ ዓወት ናቱ ጥራይ ዘይኮነ ናይ ኩሎም ጉጅልኡ እኩብ ድምር ምዃኑ ኣብ ግዚኡ ኣፍልጦ ይህብ። እዚ ባህሪ እዚ ዝውንን መራሒ እምበኣር ጥበበኛ መራሒ ምዃኑ የርእየናን የረድአና። ስለዚ ኣብ መሪሕነት ትሕትና ምውናን ጥበበኛ ይገብረካ ማለት እዩ። ራብዓይ ኣብነታዊ መራሒ ምዃን። ኣብነታዊ መራሒ ጥበበኛ መራሒ እዩ ማለት እዩ። ሰባት
نتي تبلو زي كونه نتي تقبر يوم زريو سعبت خاوي بصدقا كقبرو اتدليم نجر نسخا بقبري الناس راحكا أرئيهم أبنتاو كون مالت بتكبركا أمونكم نأبنت بصدقا ويسعبتخا ساعتك خبرو انت دليخا نسخا مجمرتا ساعتك أخبر أب ساعتك ترخب مالتي سلازي طببኛ መራሒ አብነታውን በተግባር ይትመራል ሓምሻ ቀጻሊ ተማሃራይ ኩን ዓለምና ብፍጥነት ኣብትቀያየረሉ ዘላ እዋን ብዙሕ ፈሊጥ ኢልካ ኣይትደምብ ኩሉ ግዜ ተማሃራይ ኩን ኩሉ ግዜ ተማሃራይ ክትከውን ኣለካ መጻሕፍቲ ምንባብ ካብ ዝፈልጡ ሰባት ምኽርን ሓሳባትን መቕባልን ካብ ተማሃሮ ወይ ከዓ ካብ ተመክሮ ምምሃርን ኣይተቋርጽ ብዝረኸብካዮ መገዲ ተማሃር ስለዚ ጥበበኛ መራሒ ኩሉ ግዜ ተማሃራይ ብዝረኸቦ መገዲ ዝመሃር ማለት ሻድሻይ ቁኑዕን ርህሩህ ልብን عميق ردئت نهالخا طببኛ መራሒ ቁኑዕ ርህሩህ ልብ ይውን عميق ردئت ከአለው ንሰባት ወይ ንብጾትካ ከም ማሽን ወይ ከም መሳርሒ ዘይኮነስ ከም ሰባትን ከም መሸረኽተኻን መሓዙትካን ረአዮ ጥበበኛ መራሒ ንሰባት ንምስኡ ዘለው ንሰዓብቱ ከም ማሽን ወይ ከዓ ከም መሳርሒ ዘይኮነስ ከም ሰባትን ከም መሻረኽቱን ይዝርኢ እዚ ማለት ስምዒታቶም ጸገማቶምን ድልየታቶምን ምርዳእ ማለት ወይ ከዓ ዝርዳእ ምስ ብጾትካ ስምዒታዊ ምትእስሳር ክህልወካ ከሎ እቲ ትህቦ መሪሕነት ውፅኢታዊ ይኸውን ማለት እቲ ትመርሖ ዘለኻ ኣመራርሓ ፍረ ዘለዎ ይኸውን እቲ ትህቦ ዘለኻ ኣገልግሎት ፍረ ዘለዎ ውፅኢት ዘለዎ ይኸውን ማለት ሻውዓይን ኣገዳስነት ጥበበኛ መራሒ ቁኑዕን እሙንን ሓቀኛን እዩ أنا أيتبر بتكبارات كان بتبكسات كان بسرح كان أمسكر سبات كأمنخا أنت زيك إلهم كسعبخا أيكولن إيهم ولاتي حقي مرير يخون كل جزء حق إنيا خون حقي تزارب شامناي بمستوعل وسن ጥበበኛ መራሒ አስተውዕሊ ይዙስ አጽንዒ ይዙስ ውሳኔ ንመሃብ ኣይትተሃወኽ ጊዜ ወሲድካ አጽንዒካ ወስን እንተኾነ ግን ውሳኔ ኣብ እትህበሉ ጊዜ ቆራጽ ምዃን የድሊ ዘይውስን መራሒ ንሰባት የተናገር እዩ ጥበበኛ መራሒ መስተውዓል እዩ ክውስን ከሎ ኣስተውዒሊ ዝውስን ግን ከዓ ካብ ውሳኔ መሃብ ኣይዘቋርጽ እንድሕሪታ ይብልን ማለት ታሻዓይ ንኻልኦት ኣውፍር ጥበበኛ መራሒ ስራሕ ንኻልኦት ይዘካፍል ካልኦት ሰባት ይዋፍር ተሓጋገዝቲ ይገብር ኩሉ ስራሕ በይነይ ክሰርሖ ኣይብል ኩሉ ስራሕ በይነይ ክሰርሖ ኣይትብል ጥበበኛ መራሒ እንተ ኮይንካ
ንብፀትካ ሓላፍነት ሃብ እመኖም ንዕወቱ ድማ ደግፎ ዓብይ መራሒ ማለት ብዙሕ ዝሰርሕ ዘይኮነስ ብዙሓት መራሕቲ ዘፍሪ እዩ ስለዚ ጥበበኛ መራሒ ንኻልኦት ናብ ስራሕ ብጥበብን ብውሕሉል ኣገባብን ዘዋፍር እዩ ብዙሓት መራሕቲ ዘፍሪ ከዓ ዓስራይን ናይ መወዳእታን ወሳንን ነጥቢ ጥበበኛ መራሒ ዓቕልን ትዕግስትን ይውን ትዕግስት ኣለዎ ዓቕሊ ኣለዎ ጥበበኛ መራሒ ንምዃን እዚ ካራክተር እዚ ግድን ክትውንኖ ኣለካ ማለት እዩ ለውጢ ብሓደ ለይቲ ኣይመጽእ ኣብ እዋን ጸገምን ጉድፈታትን ከይተሸበረ ብዓቕሊ ነገራት ክፈትሕ ዝቃለስ ጥበበኛ መራሒ ስለዚ ጥበበኛ መራሒ ኣብ እዋን ጸገምን ጉድፈታትን ከይተሸበረ ብዓቕሊ ነገራት ክፈትሕ ይቃለስ ማለት እዩ ስለዚ በሓፂሩ ጥበበኛ መራሒ ክትከውን እንተደሊኻ ናይ ኣገልጋሊ ልቢ ናይ ተመሃራይ ኣእምሮን ክህልወካ ይግባእ ማለት እዩ ቀንዲ ወሳኒ ንዕብየትካ ጥበብ ንኽትውስኽ ጥበበኛ መራሒ ንኽትከውን ዝሕግዘካ እምበር ናይ ኣገልጋሊ ልቢ ክህልወካ ኣለዎ ናይ ተመሃራይ ኣእምሮ ከዓ ክትውንን ኣለካ ማለት እዩ ስለዚ እተን 10 ነጥብታት ጥበበኛ መራሒ ክውንነን ዘለዎ እዚአን እየን ነይረን እዛ ቪድዮ ኣገዳሲት ኣድላይት ምዃና ትጠቅም ምዃና ተፈሊጥኩም ሼር ላይክ ኮመንት and subscribe ምግባር ጽቡቕ እዩ ንምንታይ ናብ ኩሉ ሰብ ክትባጻሕ መንታ ይቐኒየለን